لما عنتي ناب دعريد كنملسينا قدم 2000 عامة مرت ناب زنبرت ناب إيروساليم كتما ኣብቲ ግዜ ናይ ኢየሩሳሌም ድባብ ኣብ ክልተ ተጻረርቲ ስምዒታት ዝተመልአ እዩ ነይሩ። በቲ ሓደ ገጽ ናይ ፋሲካ በዓል ንምኽባር ብዝመጹ ብሚልዮናት ዝቑጸሩ ምእመናን ነታ ከተማ የዕለቕሊቖማ ይርከቡ። እታ ከተማ ኸኣ ንመስዋዕቲ ብዝመጹ ናይ ኣባጊዕ ጨናን ኣጋይሽን ድምፂ ተመሊኣ ነበረት። ናይ ዕጣን ጥዑም ጨና ከካብ ገዝኡ ይወጽእ ነበረ። እታ ከተማ ብሓጎስ ብናይ በዓል ድባብን ተመሊኣ ነበረት። በቲ ኻልእ ወገን ግን ኣብ ሓደ ናይታ ከተማ ስፍራ ናይ ጭንቀትን መከራን ዓሲሉ ነበረ። ናይ ሮማ ወታደራት ኣብ ኣፍራሶም ኮይኖም ናይታ ከተማ ሰላም ይዕዘቡ ነበሩ። ናይ ኣይሁድ ናይ ሃይማኖት መራሕቲ ኸኣ ብምስጢር ይማኸሩ ኣለዉ። ተራ ህዝቢ ኸኣ ብሕሽኽሽኽታ ስለ ሓደ ሰብ ይሓቱ ኣለዉ። እቲ ናይ ናዝሬቱ ኢየሱስ ኣበይ ይህሉ ዝብል። ኣብዛ ሰሙን ኢየሩሳሌም ናይ መለኮታዊ ክብርን ናይ ሰብኣዊ ክሕደትን ናይ ዓወትን ናይ ሞትን ድምፅን ዝተጋጨወላ ማእኸል ነበረት። ሎማዓንቲ ብሓሳብ ናብቲ ዘመን ክንምለስ ኢና። ኣብ ናይ ታሪክ መዝገባትን ናብ ቅዱስ መጽሓፍን ፈትሽና ናይ ዓለም ታሪክ ንዘላለም ዝቐየረን እታ ናይ ሕማማት ሰሙን ናይ ኢየሩሳሌም ኩነታትን ብዓይነ ህሊናና ክንዝርዝሮ ኢና ሓቢርና ንጽናሕ። ንምዃኑ ኢየሩሳሌም ኣብ ሰሙን እዚ ኣብ ከመይ ዓይነት ኩነታት እያ ነይራ? ቅድሚ ናይቲ ህዝቢ በዝሒ ንርአ። ኣብ ኖርማል ግዜ ናይታ ከተማ ነባሪ ካብ 50,000 ዘይበልፅ እንትትኾን ኣብ በዓል ፋሲካ ግን ነቲ በዓል ዘኽብር ካብ መላእ ዓለም ብዝመፁ ልዕሊ 1 ሚልዮን ዝጽጉዑ ኣጋይሽ ነታ ከተማ ጨናኒቖማ ነበሩ። ናይ ፖለቲካ ውጥረት ምስ ንርኢ ከዓ ሮማውያን ናይ ኣይሁድ ብሄርተኝነት ከይብገስ ብፍሉይ ሓለዋ ይገብሩ ነበሩ። ጴንጤናዊ ጲላጦስ ነቲ በዓል ብሰላም ንምሕላፍ ካብ ቂሳርያ ናብ ኢየሩሳሌም መጽዮ ኣብቲ ቤተ መንግስቲ ውሽጢ እዩ ዝርከብ። ናይ ሃይማኖታዊ ድባቡ ክንርኢ ከለና ከዓ ናይ ኣይሁድ ቤተ ክህነት ናይታ ከተማ ልቢ ነበራ። እቲ ህዝቢ ንመስዋዕቲ ዝኾኑ እንስሳት ንምግዛእ ገንዘብ ንምቅያር ብዝገብሮም ምንቅስቓስ እታ ከተማ ብናይ ንግዲ ስራሕቲ ተጨናኒቓ ነበረት። ስለ ናይ ኣጋይሽ መዕረፊ ክንርኢ ከለና ከዓ እታ ከተማ ኣጋይሻ ኣብ ገዛውቲ ንምሕዳር ዓቕሚ ስለ ዘይነበራ ዝበዝሑ ህዝቢ ከም ቢታንያ ዝበለ ናይ ቀረባ መንደራትን ወይ ከዓ ኣብ ደብረ ዘይት ድንኳን ሰሪሑን ኣብ ኢየሩሳሌም ኣብ ጽርግያታትን ይሓድር ነበረ። ሎሚ ንዕልሎ ስለ ሓደ ሰሙን እዩ። ግን ከዓ እዚ ሰሙን ከም ካልኦት ኖርማላት ሰሙናት ኣይኮነን። ናይ ደቂ ሰባት ናይ ዘለኣለም ዕድል ዝተቐየረሉ፣ ናይ ሰማይን ምድርን ንጉስ ንፍቕሪ ኢሉ ስቕታ ዝመረጸሉ፣ ፍቕሪ ዝብል ቃል ብግብሪ ዝተተርጎመሉን፣ ሰማይን ምድርን ዝተዓረቐሉን፣ ሰይጣን ከም መብረቕ ዝወደቐሉን፣ ሞት ዝተሰዓረሉን፣ ትንሳኤ ዝተኣወጀሉን ፍሉይ ናይ ሕማማት ትንሳኤ ሰሙን እዩ እዚ ሰሙን እዚ። ሎሚ ናብ ምስጢር ናይ ሕማማት ትንሳኤ ጉዕዞ ክወስደኩም እየ። እስካብ መወዳእታ ሓቢርኩም ንኽትጸንሑ ብፍቕሪ እየ ዝጋብዘኩም። ካብ ጌተ ሰማኒ እስካብ ቀራንዮ ንዓለም ዝለወጠ ናይ ፍቕሪ መንገዲ። ኣብቲ ግዜ ፋሲካ ዝተባህለ ናይ ቅጫ በዓል ቀሪቡ ነበረ። ናይ ካህናት ሓለቕቶትን ጸሓፍትን ነቲ ህዝቢ ይፈርሑ ስለ ዝነበሩ ከመይ ገይሮም ኢየሱስን ከም ዝቐትልዎ መንገዲ ይደልዩ ነበሩ። ሰይጣን እውን ምስቶም 12 ምስ ተቖጸረ ናይ ኣስቆሮታዊ ይሁዳ ዝተባህለ ኣተወ። ይሁዳ ከዓ ናብ ናይ ካህናት ሓለቕቶትን ናይ ቤተ መቕደስ መራሕቲ ዝኾኑ ከይዱ ኢየሱስ ከመይ ገይሩ ኣሕሊፉ ከም ዝህቦም ተዘራረበ። ንሶም ከዓ በዚ ዕድል ደስ ኢልዎም ገንዘብ ክህብዎ ተዋዓሉ። ኣብ ማቴዎስ ወንጌል ምዕራፍ 26 ከምዚ ዝብል ቃል ይርከብ። ንሱ ከዓ ኣሕሊፈ ንኽህበኩም ንስኻትኩም ከ እንታይ ትህቡኒ ይበሎም። ንሶም ከዓ 30 ቅርሺ ቆፂሮም ሃብዎ። ካብታ ግዜያት ሒዙ ይሁዳ ንኢየሱስ ኣሕሊፉ ዝህበሉ ምቹው ግዜ ይደሊ ነበረ ኢሉ ይጽሕፈልና። እዚ ሓቂ እዚ ከዓ ኣብ ናይ ነቢያት መጽሓፍ ኣብ ዘካርያስ ምዕራፍ 11 ከምዚ ዝስዕብ ተጻሒፉ ንረኽቦ። ኣነ ዝሓሸ መሲሉ እንተዳ ተራእይኩም ዕዳይ ክፈሉኒ፣ ኣይኮነን እንተዳ ኢልኩም ከዓ ግደፍዎ በልክኹም፣ ስለ ዝኾነ 30 ቅርሺ ክፈሉኒ። እግዚአብሔር ከዓ ንኽኸፍሉን ዝተስማዕምዕዎ መጠን ገንዘብ ኣብ ግምጃ ቤት ኣቕምጦ በለኒ። ኣነ ከዓ እቲ 30 ቅርሺ ወሲደ ኣብ ናይ እግዚአብሔር ቤተ ግምጃ ኣቐመጥክዎ ብምባል ንረኽቦ። እዚ ኣስቆሮታዊ ይሁዳ ንመድሓኒና ኢየሱስ ክርስቶስ ብ30 ቅርሺ ዝሸጠሉ ዋጋ ትንቢት ዝትንበ ነበረ። ይሁዳን በቲ ዝመዘነሉ ዋጋ ተስማዕምዐ። ኣሕሊፉ ንኽህቦ ከዓ ህዝቢ ናብ ዘይርከበሉ ቦታን ግዜን ይጽበ ነበረ። ጌታና ኢየሱስ ክርስቶስ ኣብ ናይ መወዳእታ ዋርሕ ወይ ከዓ ናይ ቅዱስ ቁርባን ስርዓት ዝግበረሉ ክፍሊ ንርከብ። ካብዚ ንድሓር ናይ ፋሲካ በጊዕ ዝሕረደሉ በዓል በጽሐ ይብለና። ኢየሱስም ናይ ፋሲካ ድራር ንኽንበልዕ ከይድኩም ኣዳልውልና ኢሉ ንጴጥሮስን ዮሃንስን ለኣኾም። ንሶም ከዓ ኣበይ ክነዳልዎ ትደሊ ይበልዎ።
ንሱ ኸኣ ከምዚ በሎም እንሆ ናብታ ከተማ ክትኣትዉ ከለኹም ዕትሮ ዝተሰከመ ሰብኣይ ክትረኽቡ ኢኹም ንሱ እስካብ ዝኣትዎ ገዛ ሰዓብዎ ነቲ ናይ ገዛ በዓል ዋና ከዓ መምህር ምስ ደቀ መዛሙርተይ ናይ ፋሲካ ድራር ዝውዕለሉ ናይ ኣጋይሽ ክፍሊ ኣበይ እዩ ይብለካ ኣሎ በልዎ ንሱ ከዓ ኣብ እሰገነት ኣብ ዘሎ ተነፂፉ ዝተዳለወ ሰፊሕ ኣዳራሽ ከርእየኩም እዩ ኣብኡ ከዓ ኣዳልውልና በሎም ንሶም ከዓ ከይዶም ልክዕ ኢየሱስ ከም ዝበሎ ኮይኑ ረኸብዎ ፋሲካ ከዓ ኣብኡ ኣዳለዉ ጎይታና መድኃኒና ኢየሱስ ክርስቶስ መለኮት ስለዝኾነ ኩሉ ይፈልጥ ስለዝነበረ ቀዲሙ ዝረኣዮን ዝተረድኦን ንጴጥሮስን ዮሐንስን ክነግሮም ከሎ ንዕዘብ እቲ ሰዓት ምስ ኣኸለ ኢየሱስ ምስቶም ሐዋርያት ኣብ መኣዲ ተቐመጠ ከምዚ ከዓ በሎም መከራ ቅድሚ ምቕባለይ እዚ ፋሲካ ሓቢረኩም ንምብላዕ ብጣዕሚ ይምነ ነይረ ይብለኩም ኣለኹ ናይ እግዚአብሔር መንግስቲ እስካብ ትፍጸም ካብዚ ናይ ፋሲካ ከምዘይበልዕ እቲ ጽዋዕ አልዒሉ ምስ ኣመስገነ ከዓ በለ እንኩ ኩላኻትኩም ካብዚ ተኻፈሉ ይብለኩም ኣለኹ ካብ ሕጂ ጀሚሩ ናይ እግዚአብሔር መንግስቲ እስካብ ትመጽእ ካብዚ ናይ ወይን ፍረ ኣይሰትን እቲ እንጀራ አልዒሉ ከዓ ኣመስገነ ቆሪሱ ምስ ሃቦም እዚ ስለኹም ዝውሃብ ስጋ እዩ እዚ ንትውስታ ይግበርዎ በለ ድሕሪኡ ድሕሪ ድራር እቲ ጽዋዕ አልዒሉ ከዓ በለ እዚ ጽዋዕ ስለኹም ብዝፈሰሰ ደመይ ዝምስረት ሓድሽ ኪዳን እዩ ብምባል ሃቦም ግን ከዓ ኣሕሊፉ ዝህበኒ ሰብ ኣብዛ መኣዲ ምሳይ እዩ በለ ወዲ ሰብሲ ኣቐዲሙ ብዝተጻሕፈሉ መሰረት ክኸይድ እዩ ግን ከዓ ንዕኡ ኣሕሊፉ ዝህቦ ነቲ ሰብ ወይልኡ ንሶም ከዓ ካብ ማእኸሎም እዚ ክገብር ዝኽእል መን ክኸውን ከም ዝኽእል ነንባዕሎም ክተሓታቱ ጀመሩ ኣብ ነንባዕሎም ከዓ መን ከም ዝበልጽ ክርክር ተለዓለ እዚ ብጣዕሚ ዘሕዝንን ዘሕፍርን ፍጻመ ነበረ ጌታና መድኃኒና ኢየሱስ ክርስቶስ ኣብ ቅድሚኡ ንዝመጽእ ዘሎ መከራ ስለ ምእንተ ህዝቢ ዓለም ድሕነት ንዝመጽእ ዘሎ ሞትን ዋጋ ክኸፍል ኣብ ዝቐረበሉ ሰዓት ደቀ መዛሙርቱ ግን ኣብ መንጎኦም ዝተበገሰ መሕፈሪ ክርክር ነበረ ኣነ ይበልጽ እዚ ኣብ ዘመንና ኣብ ብዙሓት መገልገልቲ ዝረአ ተግባር እዩ ኣብዚ ዘመን ናተይ ኣገልግሎት ይበልጽ ናተይ ቤተክርስትያን ትበልጽ ናተይ ሃይማኖት ትበልጽ ብዝብል ፍክክር ንርከብ እግዚአብሔር ኣምላኽ ግን ልቦና ሂቡ ንኽምልሰልና ናይ ኩላትና ጸሎት ይኹን ምኽንያቱም ከዓ ጌታና መድኃኒና ኢየሱስ ክርስቶስ ዘኽርክሮም ምስ ረኣየ ነቶም ሐዋርያት ከዓ ከምዚ በሎም ናይ ኣሕዛብ ነገሥታት ህዝቦም ብሓይሊ እዮም ዝገዙ ኣብ መንጎኦም ከዓ ስልጣን ዘለዎም ጽቡቕ ገበርቲ ተባሂሎም ይጽውዑ ብኣኻትኩም ግን ከምዚ ኣይኹን ኣብ ክንዶ ኣባኹም ዓብዪ ዝኾነ ከም ንእሽተይ ገዛኢ ከዓ ከመገልጋሊ ደኣ ይኹን ብምባል እግረም ብምሕጻብን ትሕትና ከመህር ንርኢ ንምዃኑ ኣብ መኣዲ ኮፍ ካብ ዝብልን ጠጠው ኢሉ ካብ ዝተኣናግደ መን ይበልጽ እቲ ኣብ መኣዲ ኮፍ ዝበለ ዶ ኣይኮነን ኣነ ግን ኣብ ማእኸልኩም ዘለኹ ከም ሓደ ኣገልጋሊ እየ ንስኻትኩም ከዓ ከይተፈለኹምኒ ኣብ መከራይ ግዜ ኣብ ጥቓይ ጠጠው ዝበልኩም ኢኹም ኣቦይ ንዓይ ከም ዝሸመኒ ኣነ ከዓ መንግስተይ ክሸመኩም እየ ብምባል ዝሸውም መን ከም ዝኾነ ሽሞት ከዓ ኣብ ናይ ዘለዓለም ህይወት ኣብ ናይ እግዚአብሔር መንግስቲ ውሽጢ ከም ዝኾነትን ኣብ ምድሪ ከም ዘይኮነ ኢየሱስ ክርስቶስ ይዛረብ ስዒቡ ኢየሱስ ከምዚ በለ ስምዖን ሆይ እንሆ ሰይጣን ከም ስርናይ ክሓሓየኩም ለመነ ኣነ ግን እምነትካ ከይትጠፍእ ስለኻ ጸለኹ ንስኻ ምስ ተመለስካ የሕዋትካ ኣበርትዕ ብምባል ናይ ኣገልግሎት ሓላፍነት ንጴጥሮስ ሃቦ ስምዖን ከዓ ጌታ ሆይ ኣነ ምሳኻ ናብ ቤት ማእሰርትን ክወርድ ኮነ ንምማት ድልው እየ በለ ካብ ልቡ ከይኮነ ብስምዒት ዝተዛረበ ምዃኑ ቀፂሉ ዘሎ ክንርኢ ከለና ንርድኦ ኣብዚ ግዜ ኣንሕና ክርስቲያን ብስምዒት እዚ ክገብር እየ ብምባል ኣብ ቅድሚ እግዚአብሔር ምዝራብ የብልናን ብምስተውዓልን ደጊምና ብምሕሳብን ክንዛረብ ቃል ክንኣቱን የድሊ ተዘይ ኮይኑ ከም ስምዖን ጴጥሮስ ብስምዒት ዝተዛረቦ ነገር ተመሊሱ ክሲ ክኾነና እዩ ኢየሱስ ከዓ ጴጥሮስ ሆይ ይብለካ ኣለኹ ሎሚ ደርሆ ከይነቀወ ኣይፈልጦን እየ ኢልካ 3 ግዜ ክትክሕደኒ ኢኻ በሎ ድሕሪ ኢየሱስ ብዘይ ስንቅን ጫማ ናብ ዝለኣክኹም ግዜ ዝጎደለኩም ነይሩ ዶ ኢሉ ሓተቶም ንሶም ከዓ ዝኾነ እኳ ኣይጎደለናን በሉ ንሱ ከዓ ከምዚ በሎም ሕዚ ግን ከረጢት ኮነ ጫማ ዘለዎ ይሓዝ ሰይፍ ዘይብሉ ክዳኑ ሸይጡ ይግዛእ ይብለኩም ኣለኹ ምስ ዓምስቲ ተቆጸረ ተባሂሉ ዝተጻሕፈ ኣባይ ክፍጸም ኣለዎ ስለይ ከምዚ ዝተጻሕፈ ጽሑፍ ዝፍጸመሉ እዋን በጽሒ እዩ እሞ ምክንያቱም ከዓ እዚ ኣብ ናይ ነቢያት መጽሓፍ ምዕራፍ 53 ቁጽሪ 12 ከምዚ ተጻሒፉ ንረክብ ኢና ምርኮ ምስ ሓያላት ክማቐል እዩ እስካብ ሞት ህይወቱ ኣሕሊፉ ብምሃብ ምስ ኮንቱ ገበርቲ ብምቁጻር ናይ ብዙሓት ኃጢአት ተሸከመ ስለ ዓመፅቲ ማለደ ተባሂሉ ኣብ ናይ ትንቢት መጽሓፍ ተጻሒፉ ንረክቦ ደቀ መዛሙርቱ ከዓ ጌታ ሆይ ክልተ ሰይፊ ኣብዚ ኣሎ በልዎ ንሱ ከዓ ይኣክል ይበሎም ኣብዚ ጌታና መድኃኒና ኢየሱስ ክርስቶስ ሰይፊ መሓዘ ብበራታታ ከም ዘይኮነ ኣብ ማቴዎስ ወንጌል ምዕራፍ 26 ዘሎ ሓሳብ ምርኣይ የድሊ እዩ
ኢየሱስ ከምዚ በለ በል ሰይፍኻ ናብ ስፍርኡ መልሶ ሰይፍ ዝምዝዝ ኩሉ ብሰይፍ እዩ ዝጠፍእ እንተደኣ ኣድልዩ ኣቦይ እንተደኣ ለሚነዮ ካብቶም 12 ክፍለ ሰራዊት ዝበልጹ መላእኽቲ ዘይሰደለይ ዶ ይመስለካ እዚ እንተኾይኑ ከዓ ቅዱሳን መጽሓፍቲ ክኸውን እዩ ዝበልዎ ጽሑፋት ከመይ ክፍጸም ይኽእል ብምባል ኣብ ማቴዎስ ወንጌል ይዛረብ ከም ልማዱ ከዓ ይብለና ከም ልማዱ ጌታና ኢየሱስ ክርስቶስ ናብ ደብረ ዘይት ይገቦ ኸደ ደቀ መዛሙርቱ ከዓ ሰዓብዎ ምክንያቱም ጌታና ኢየሱስ ክርስቶስ ሆሳና ተባሂሉ ናብ ኢየሩሳሌም ምስ ኣተወ ኣብ ደብረ ዘይት እናተመላለሰ ጸሎት ይገብር ስለ ዝነበረ እዩ ከም ልማዱ ዝብል ቃል እንረኽቦ ኢየሱስ ክርስቶስ ናይ ጸሎት ልማድ ከም ዝነበሮ ኣብዚ ክፍሊ እዚ ንመሃር ኣነ ንስኻትኩምን ካብዚ ክንመሃር ዝግበአና ናይ ክርስትና ህይወት በብመዓልቱ ናይ ውግእ ህይወት ስለ ዝኾነ ኣብ ቅድሚ እግዚአብሔር ናይ ጸሎት ልማድ ከም ዘድልየና እዩ ኣብኡ ምስ በጽሐ ናብ ፈተና ከይተኣትዉ ተጊኹም ጸልዩ ይበሎም ካብኣቶም ናይ እምኒ ምድብራይ ዝኣክል ረሒቑ ተንበርኪኹ ጸለየ ከምዚ ከዓ በለ ኣቦ ፍቓድካ እንተደኣ ኮይኑስ እዛ ጽዋ ካባይ ውሰዳ ግን ከዓ ናተይ ፍቓድ ከይኮነስ ናትካ ፍቓድ ይኹን በለ መልኣኽ ካብ ሰማይ ተገሊጹ ኣበራታትዖ ብጣዕሚ ተጨኒቑ ብብርቱዕ ይጸሊ ነበረ ረሃጹ ከዓ ከም ደም ነጠብጣብ ናብ መሬት ይፈስስ ነበረ ሰቆቃ ኤርምያስ ኣብ ምዕራፍ 1 ቁጽሪ 12 ከም ዝተጻሕፈ ኣቱም ናይ ምድሪ ተጓዓዝቲ ኩለኹም እዚ ንዓኻትኩም ምንም ኣይኮነን ወዶ ተዓዘቡ ረአዩ ኣብታ ናይ ጽንዕቲ ናይ ቅጥዕ መዓልቲ እግዚአብሔር ዘምጽአለይ ኣባይ ዝበጽሐ ረአዩ ናተይ መከራ ዝመስል ኣለዶ ከም ዝበሎ ጌታና መድሓኒና ኢየሱስ ክርስቶስ ናይ ወዙ ነጠብጣብ ብዝገርም መልክዑ ናብ ደም ክስካብ ዝቕየር ክጭነቕን ክተክዝን ክጽልን ንርኢ እዚ ጭንቀትን ሓዘንን ንዓይ ንዓኻትኩም ምዃኑ ኣብዚ ዘመን ክንደይ ኢና ንስተውዕሎ ካብቲ ጸሎት ተላዒሉ ከዓ ናብቶም ደቀ መዛሙርቱ መጸ ንሶም ከዓ ካብ ሓዘንን ድኻምን ዝተለዓለ ደቂሶም ረኸቦም ንምንታይ ትድቅሱ ናብ ፈተና ከይተኣትዉ ተላዒልኩም ጸልዩ ይበሎም ንሱ ግና እናተዛረበ ከሎ ብዙሓት ሰባት መጹ ካብቶም 12 ሃዋርያት ሓደ ዝኾነ ኣስቆሮታዊ ይሁዳ ዝተባህለ ይመርሖም ነበረ ንኽስዕሞ ከዓ ናብ ኢየሱስ ተጸግዐ ኢየሱስ ግን ይሁዳዊ ንወዲ ሰብ ብምስዓ መሕሊፍካ ዶ ትህቦ ኣለኻ በሎ ካብኣቶም ሓደ ናይ ልቀ ካህናት ኣገልጋሎት ዝኾነ ሓደ ወቂዑ የማነቲ እዝኑ ቆረጾ እዚ ዝገበረ ኣብ ካልእ ጽሑፍ ጴጥሮስ ከም ዝኾነ ነንብቦ ኢየሱስ ግን ግደፍ እስካብ እዚ ፍቐዱ በሎም ናይቲ ሰብኣይ እዝኒ ከዓ ዳህሲሱ ፈወሶ ድሕሪ ኢየሱስ ክሕዝቦ ንዝመፁ ናይ ካህናት ሓለቕቶትን ናይ ቤተ መቕደስ ሰማሙንትን ሽማግለታትን ከምዚ በሎም ዱላን ሰይፍን ሒዝኩም ዶ ክትሕዝኑ መጻኹም በብመዓልቱ ኣብቲ ቤተ መቕደስ ቤተ ጸሎትን ምሳኻትኩም ኣብ ዝነብሩሉ እዋን ኢድኩም የልዕልኩም ለይን እዚ ግን ጸልማት ዝነግሰሉ ግዜኹም እዩ በሎም ድሕሪኡ ንኢየሱስ ሒዞም ወሰድዎ ናብ ናይ ሊቃነ ካህናት ግቢ ከዓ ኣእተውዎ ጴጥሮስ ከዓ ብርሕቐት ይስዕቦ ነበረ እቶም ሰባት ኣብቲ ናይ ሊቀ ካህናት ግቢ ሓዋን ዲዶም ሓቢሮም ኮፍ ኢሎም እናሃለዉ ጴጥሮስ ከዓ ምስኦም ኮፍ ኢሉ ነበረ ሓንቲ ናይ ገዛ ሰራሕተኛ ከዓ ጴጥሮስ ኣብቲ ጥቓ ሓዊ ኮፍ ኢሉ ምስ ረኣየቶ ትኽ ኣቢላ ብምርኣይ እዚ ሰብ እዚ ምስኦም ነይሩ እዩ በለት ንሱ ግና ኣቲ ኣነ ኣይፈልጦን እየ ብምባል ክሓዶ ድሕሪ ዝተወሰነ ግዜ ከዓ ሓደ ሰብ ርኢ ኣበሎ እሞ ንስኻ ከዓ ካብኣቶም ሓደ ኢኻ በሎ ጴጥሮስ ግን ኣታ ሰብ ኣነ ምስኡ ኣይኮንኩን በሎ ድሕሪ ሓደ ሰዓት ኣቢሉ ከዓ ሓደ ሰብኣይ ብሓቂ እዚ ሰብ እዚ ካብ ገሊላ ስለ ዝኾነ ምስኡ እዩ በለ ጴጥሮስ ግን ኣታ ሰብ እቲ ትብሎ ዘለኻ ሰብ ኣነ ኣይፈልጦን እየ በለ እዚ ተዛሪቡ ገና ከይወደአ ደርሆ ነቀወ ኣብ ማቴዎስ ወንጌል ምዕራፍ 26 ንሱ እናመሓለን እናተገዘተን ኣነ ነዚ ሰብ እዚ ኣይፈልጦን እየ በሎም ሽዑ ንሽዑ ደርሆ ነቀወ ኣብዚ ግዜ ጴጥሮስ ደርሆ ከይነቀወ 3 ግዜ ክትክሕደኒ ኢኻ ኢሉ ዝተዛረቦ ናይ ኢየሱስ ቃል ትዝ በሎ ጴጥሮስ ከዓ ናብ ሕልፍኝ ኣትዩ መሪር ብኽያት በኸየ ጌታ ከዓ ዘወር ኢሉ ንጴጥሮስ ራእዮ ጴጥሮስ ከዓ ሎሚ ደርሆ ከይነቀወ 3 ግዜ ክትክሕደኒ ኢኻ ኢሉ ጌታ ዝተዛረቦ ቃል ትዝ ከም ዝበሎ ኣብ ሉቃስ ወንጌል እውን ንረኽቦ ኢና ጴጥሮስ ናብ ውሽጢ ኣትዩ መሪር ኢሉ በኸየ ይብለና ሓደ ሓደና ክነምስል ንፍትኖ ሰባት ኣለና ኣብዚ ዓለም ንስሓ ክንኣቱ ከለና ኣብ ቅድሚ እግዚአብሔር ኮይና ንበኪ ዘለና ንመስል ግን ከዓ ካብ ውሽጥና ዘይኮነ ብኽያት ብዝመስል ግን ከዓ ናይ ልቢ ዘይኮነ ንበኪ ሰባት ኣለና ኢና እግዚአብሔር ንብዓትና ኾነ ኣብ ውሽጢ ልብና ዘሎ ምርር ዝበለ ሕቶ ወይ ቅሬታ እዩ ዝሰምዕ ኣነ ንስኻትኩምን ከም ጴጥሮስ ኣብዚ ግዜ እዚ ኣብ ቅድሚ እግዚአብሔር ምርር ኢልና ክንተደኣ ተመሊስና እግዚአብሔር ክምሕረና እዩ እግዚአብሔር ክሰምዓና እውን እዩ
ጴጥሮስ መረር ኢሉ ክበኪ ከሎ ጌታና ኢየሱስ ክርስቶስ ሱቕ ኢሉ ኣይገደፎን ከምዚ ይብለና ጌታና ኢየሱስ ክርስቶስ ኣብ ናይ ሕማማት ስምዒት ውሽጢ ኣብ ናይ ስቃይ ስምዒት ውሽጢ ኣብ ቁሪ ኮይኑ ንጴጥሮስ ቅንዕ ኢሉ ክሪኦ ከሎ ንርኢ በዕንቱ መልእኽቲ ክሕልፍ ከሎ በዕንቱ ናይ ይቅርታ ናይ ፍቕሪ መልእኽቲ ክሕልፍ ከሎ በዕንቱ ንጴጥሮስ ዘለዎ ዓብዪ ቦታ ከሪኦ ከሎ ንርኢ ኣብዚ ግዜ እዩ ነይሩ ጴጥሮስ ናብ ደገ ወፂኡ ብዘይ ግብዝነት ምርር ኢሉ ብልቢ ብስብራት ዝበኸየ ንስሐ ከዓ ዝኣተወ ሎሚ ኣብዚ ግዜ ንዓይን ንዓኻትኩምን ናይ ጴጥሮስ ልቢ ንኽህበና ናይ እግዚኣብሔር ፍቓድ ይኹን ንኢየሱስ ኣሲሮም ዝሕልውዎ ዝነበሩ ሰባት ከፍ ይዝሉን ክውቅዕዎን ጀመሩ የዒንቶ ሸፊኖም ከዓ እስቲ ትንቢት ትዛረብ ዝወቃዕካ ዘሎ መን እዩ እናበሉ ይሓትዎ ነበሩ ካልኦት ናይ ፀርፊ ቃላት እውን እናተዛረቡ የላገፅሉ ነበሩ ምስ ወግሐ ናይቶም ህዝቢ ሽማግሌታትን ናይ ካህናት ሓለቃታትን ጸሓፍትን ተኣኪቦም ንኢየሱስ ኣብ ሸንጎኦም ማእኸል ኣቕረብዎ ንሶም ከዓ ንስኻ ክርስቶስ ዲኻ እስከ ንገረና በልዎ ኢየሱስ ከዓ ከምዚ በሎም ኣይተኣምንን እንተ ደኣ ሓተትኩም ከዓ ኣይትምልሱለይን ግን ከዓ ካብዛ ግዜ እዚኣ ጀሚሩ ወዲ ሰብ ኣብ ናይ እግዚኣብሔር የማናይ ሓይሊ ኮፍ ክብል እዩ በሎም ኣብዚ ግዜ ኩሎም እሞ ንስኻ ወዲ እግዚኣብሔር ዲኻ በልዎ ንሱ ከዓ ምዃነይ እኮ ንስኻትኩም ባዕልኩም ትዛረቡ ኣለኹም በሎም ንሶም ከዓ ክዳኖም ቀደዱ ካብዚ ንላዕሊ እንታይ ምስክር የድልየና ባዕልና ካብ ኣንደበቱ ሰሚዕና ኣለና በሉ ኣብኡ ዝተኣከቡ ኩሎም ተላዒሎም ንኢየሱስ ናብ ጲላጦስ ወሰድዎ ከምዚ እናበሉ ከዓ ከሰስዎ እዚ ሰብ እዚ ህዝብና ክሳሓት ንቄሳር ግብሪ ከይኽፈል ክኽልክል ካብኡ ከዓ ኣነ ክርስቶስ ንጉስ እየ ክብል ረኺብናዮ ብምባል ናይ ሓሶት ክሲ ከሰስዎ ጲላጦስ ከዓ ንስኻ ናይ ኣይሁድ ንጉስ ዲኻ ኢሉ ሓተቶ ምክንያቱም ከዓ ናይቶም ኮሰስቲ ክሲ ብጣዕሚ ሓደገኛ ክሲ ስለ ዝነበረ ንሱ ከዓ ንጉስ እየ ኢሉ ዝብል እዩ ጲላጦስ ንጉስ እየ ዝብል ነገር ኣብ እዝኑ ወቃጨለ ብንግስኑ ብስልጣኑ ዝመፀ ምዃኑ ተረድአ ኣብዚ ግዜ ናይ ኣይሁድ ሽማግሌታትን መምህራን ጸሓፍትን ናይ ኢየሱስ ክርስቶስ ጌትነት ብቄሳር ክልውጥዎ ከለዉ ንዕዘብ ኣብዚ እዋን ጌቶኦም ዝገበርዎ ንቄሳር ነበረሞ ጲላጦስ ንኢየሱስ ንስኻ ናይ ኣይሁድ ንጉስ ዲኻ ኢሉ ንዝሓተቶ ሕቶ ክምልስ ከሎ ከምዚ በለ ንስኻ ትብል ኣለኻ በሎ ጲላጦስ ከዓ ንካህናት ሓለቕቶትን ነቶም ህዝብን ኣነ ኣብ ዝልዕሊ ሰብ እዚ ዝኾነ ወንጀል ኣይረኸብኩሉን በለ ንሶም ከዓ እዚ ሰብ እዚ ካብ ገሊላ ጀሚሩ እስካብ እዚ ሙሉእ ይሁዳ ከየተረፈ እናሃወኸ እዩ መፂ ይበልዎ ጲላጦስ ከዓ እዚ ምስ ሰምዐ እዚ ሰብ ናይ ገሊላ ሰብ ምዃኑ ንምርግጋጽ ሓተተ ኢየሱስ ከዓ ካብ ናይ ሄሮድስ ግዛእ ዝመፀ ምዃኑ ጲላጦስ ምስ ፈለጠ ሄሮድስ ኣብታ ግዜታ ኣብ ኢየሩሳሌም ስለ ዝነበረ ናብኡ ለኣኾ ሄሮድስ ከዓ ንኢየሱስ ኩሉ ግዜ ክርኢ ይብህግ ነበረ እሞ ምስ ረኣዮ ብጣዕሚ ደስ በሎ ዝንኡ ሰሚዑ ስለ ዝነበረ ተኣምራት ክሰርሕ ከሎ ንምርኣይ ተስፋ ይገብር ነበረ ብዙሓት ሕቶታት ከዓ ሓተቶ ኢየሱስ ግን ዝኾነ እኳ ኣይመለሰሉን ናይ ካህናት ሓለቕቶት ጸሓፍትን ኣብ ጎኑ ጠጠው ኢሎም ብብርቱዕ ክምንጅልዎ ጀመሩ ሄሮድስ ከዓ ምስ ወታደራቱ ኮይኑ ንዓቆ ኣፌዘሉ ከዓ ናይ ክብሪ ክዳን ኣኽዲኑ ከዓ ገረፎ ናብ ጲላጦስ መሊሱ ሰደዶ ሄሮድስ ንጲላጦስን ኣብዚ እዋን ተፋቐሩ ቅድሚኡ ግን ኣብ መንጎኦም ባእሲ እዩ ነይሩ ጲላጦስ ከዓ ንናይ ካህናት ሓለቕቶትን ሽማግሌታትን ህዝብን ብሓንሳ ኣኪቡ ከምዚ በሎም እዚ ሰብ ነዚ ህዝቢ ናብ ዓመፅ የላዓሊ ኢልኩም ናባይ ኣምፂኽምዎ ነይርኩም ኣነ ከዓ ኣብ ቅድሚኹም ምስ መርመርክዎ ካብቲ ዘቐረብኩምሉ ክሲ ዝኾነት እኳ ኣይረኸብኩሉን ሄሮድስ ከዓ ዝኾነ ስለ ዘይረኸበሉ ናባና መሊስዎ ኣሎ ከም ትርእይዎ እዚ ሰብ እዚ ናብ ሞት ዘብፅሕ ዝኾነ ነገር ኣይፈጸመን ስለ ዝኾነ ቀፂዐ ክፈትሖ እየ በሎም እዚ ዝበለ ኣብቲ በዓል ሓደ እስረኛ ክፈትሐሎም ልምዲ ስለ ዝነበረ እዩ እቶም ህዝቢ ኩሎም ብሓንሳእ ግን እዚ ሰብ እዚ ስቆሎ ንበርባም ፍትሓልና እናበሉ ገዓሩ በርባም ኣብታ ከተማ ፍሉጥ ዓማፅን ወንጀለኛን ዝነበረ ሰብ እዩ ሰብ ብምቕታል ከዓ ዝተኣሰረ ሰብ ነበረ ጲላጦስ ከዓ ንኢየሱስ ክፍታሕ ስለ ዝደለየ ካልኣይ ግዜ ተዛረቡ ንሶም ግን ስቆሎ እናበሉ ይዕድሩ ነበሩ እንታይ ዝበደሎ በደል ኣሎ ኣነ ናብ ሞት ዘብፅሖ ዝኾነ ኣይረኸብኩሉን ስለ ዝኾነ ቀፂዐ ክፈትሖ እየ በሎም ንሶም ግን ድምፆም ዓወቢሎም ይሰቐል በሉ ስለ ዝኾነ ጲላጦስ ንዝሓትዎ ሕቶ ንኽፍጽም ውሳነ ኣሕለፈ ናይ ህዝቢ ዓመፅ ብምልዓል ብቕትለትን ተኣሲሩ ዝነበረ ንኽፈትሐሎም ዝለመንዎ ንበርባም ከዓ ፈትሖሎም ንኢየሱስ ግን ዝደለይዎ ክገብርዎ ሕሊፉ ሃቦም
ንኢየሱስ ከዓ ሒዞም ወሰድዎ እናወቅዑ እናንጋላትዑ ልዕሊ ዓቕሙ ዝኾነ መስቀል ኣሸኪሞም ብጭጉራፍ እናገረፉ ወሰድዎ ኣብ መንገድና ወደቐ እናተለዓለን እናንተንጋላትዐን ጉዕዞ ቀጸለ ኣብዚ ግዜ እዩ ነይሩ ስምዖን ዝተባህለ ናይ ቄሬና ሰብ ካብ ገጠር ክመጽእ ከሎ ረኺቦም ነቲ መስቀል ኣሸኪሞም ንኢየሱስ ስዒቡ ክኸይድ ዘገደድዎ ብዙሓት ኣንስቲ ደረተን እናሃረማ ድሕሪኡ እናሰዓባ ይበኽያ ነበራ ኢየሱስ ከዓ ዝውር ኢሉ ከምዚ በለን ኣትን ናይ ኢየሩሳሌም ኣንስቲ ንዓኻትክን ንደቅ ክንደኣ ብኸያ እምበር ንዓይ ሰይትብከያ እነሆ መኻናትን ዘይወልዳ ማህፀናትን ብፁዓን እየን ትብሉላ ግዜ ክመጻ እየን እሞ እዚ ዝበለ ጌታና ኢየሱስ ክርስቶስ ኣብ ማቴዎስ ወንጌል ምዕራፍ 24 ቁጥሪ 19 ኣብተን ግዜያት ንነብሰ ጹራትን ዘጥዋን ወይለነ ኢሉ ዝተዛረቦ ናይ መወዳእታ ዘበን እናተዛረበ እዩ ነይሩ ኣብቲ ግዜ ጎቦታት ሕቡና ብዓትታት ከዓ ሰውሩና ክብሉ እዮም ኣብ ርሑስ ዕንፀይቲ ከምዚ ካብ ገበሩ ኣብ ዝደረቐ ከዓ ከመይ ኮን ክገብሩ እዮም ምስኡ ክስቀሉ ክልተ ወንጀለኛታት ምስኡ ወሰድዎ ቀራንዮ ኣብ ዝተባህለ ቦታ ምስ በጽሑ ሰቐልዎም እቶም ክልተ ገበኛታት ከዓ እቲ ሓደ ብየማኑ እቲ ካልኣይ ብጸጋሙ ሰቐልዎም እዚ ቀራንዮ ዝተባህለ ቦታ ማቴዎስ ወንጌል ምዕራፍ 15 ትርጉሙ ከዓ ናይ ሰፈር ሽክና ርእሲ ናብ ዝተባህለ ቦታ ጎልጎታ ወሰድዎ ቀራንዮ ጎልጎታ ወይ ከዓ ሰፈር ሽክና ርእሲ ዝተባህለ ቦታ ከም ዝኾነ ኣብ ጽሑፍ ንረኽቦ ምክንያቱም ከዓ ብዙሓት ወንጀለኛታት ዝስቀልሉ ኣርእሶም ዝርከብሉ ያዕጽምቲ ዝመልኦ ቦታ ስለ ዝነበረ ኢየሱስ ከዓ ኦ ኣቦ ዝገብርዎ ኣይፈልጡን እሞ ይቕረበለሎም በለ ንሶም ከዓ ክዳውንቲ ብዕጫ ተማቕልዎ ጌታና ኢየሱስ ክርስቶስ ኣብ መስቀል ኣብ ጻዕረ ሞት ኮይኑ ዝገብርዎ ኣይፈልጡን እሞ ይቕረበለሎም ብምባል ጸለየ ማለደ ኣነ ንስኻትኩም ሎሚ ክርስቲያን ዝተባሃልና ንሕዋትና ሓተናን የማንን ጸጋምን ዘይፈልጡ ሰባት ክንደይ ዝኣክል ከም እንጸልይ እግዚአብሔር ኣምላኽ ሎሚ ይሓተና ኣሎ ብትሕትና ብፍቕርን ብልውሃነት ንኻለት ብምፍታው ኣብ ቅድሚ እግዚአብሔር ናይ ጸሎት ግዜ ንኽህልወና ይድለ ኣሎ ክርስትና ማለት እናበደሉ ከይኮነስ እናተበደሉ ይቕረና በሉ እንነብረሉ ህይወት እዩ ጌታና መድሓይና ኢየሱስ ክርስቶስ ኣብ መስቀል ሰቂሎም ከፊዙሉን ክቕልዱሉን ከለዉ ንሱ ግን ኣብዚ ኩሉ ስቃይ እናሃለወ ዋላ እዩ ይቕረ ዝብለሎም ዝነበረ ኣብ ታሕቲ ኮይኖም ዝርእይዎ ዝነበሩ ከዓ እዚ ንኻልኦት ኣድሓነ ብእግዚአብሔር ዝተመረፀ ክርስቶስ ንሱ እንተደኣ ኮይኑ እስቲ ንባዕሉ የድሕን እናበሉ ይፊዙሉ ነበሩ ወታደራት ከዓ ቀሪቦም ይቕልዱሉ ነበሩ ጸምኤ ምስ በለ ከዓ ዝመፀ ሓሞት ንኽሰቲ እናሃብዎ ንስኻ ናይ አይሁድ ንጉስ እንተደኣ ኮይንካ ንባዕልኻስ ከዓ ኣድሕን ይብልዎ ነበሩ ኣብቲ ልዕሊ መስቀል ከዓ እዚ ናይ አይሁድ ንጉስ እዩ ዝብል ጽሑፍ ኣንበሩ ካብቶም ዝተሰቕሉ ወንጀለኛታት ሓደ ከዓ እናተጻረፈ ንስኻ ክርስቶስ እንተደኣ ኮይንካ እስከ ንዓኻ ንዓና ነድሕነና ይብሎ ነበረ ሓደ ሰብ እናሞተ እኳ ንንስሓ ዘይኣትሉ ዕድል ኣሎ ልክዕ ከም ኣስቆሮታዊ ይሁዳ ኢዶም መሕፈዳ እናሃለወ እኳ ጌታና መድሓይና ኢየሱስ ክርስቶስ ዝሃቦ ናይ ምሕረት ዕድል ክጥቀም ዘይከኣለ ሰብ ነበረ እዚ ተሰቂሉ ዘሎ ወንጀለኛ ከዓ ክመውት ናይ ደቓይቕ ግዜያት ተሪፍዎ እናሃለወ እኳ ዓርሱን ንስሓ ኣይዳለወን እቲ ካልኣይ ወንጀለኛ ግን ይብለና እቲ ካልኣይ ገበነኛ ከዓ ከምዚ ክብል ገሰጾ ተመሳሳሊ ፍርዲ እናተቐበለ ከሎ ንእሽተይ ፈሪሃ እግዚአብሔር ዋላ ድዩ ዘይብልካ ንሕና ብዝኣበስናዮ ኢና እዚ መቕጻዕቲ ንቕበሎ ዘለና እዚ ሰብ እዚ ግን ዝኾነ ክፉእ ነገር እኳ ኣይገበረን በለ ኣስዕብ ኣቢሉ ከዓ ኢየሱስ ሆይ ኣብ መንግስትኻ ብትመፀሉ እዋን ሕሰበኒ በሎ ኢየሱስ ከዓ ሓቂ ይብለካ ኣለኹ ሎሚ ምሳይ ኣብ ገነት ክትህሉ ኢኻ በሎ እዚ ማለት ናይ መጀመርታ ዝተዓጽወ ናይ ገነት በሪ ዝተኸፈተሉ ታሪኽ እዩ ምክንያቱም ካብ ናይ ኣዳምን ሔዋንን ሓጢኣት ንድሓር ብክሩቤል ዝተዓጽወ ናይ ገነት በሪ ብጌታና በኢየሱስ ክርስቶስ ንመጀመርታ ግዜ ንወዲ ሰብ ሒዙ ተመሊሱ ከኣትዎ ከሎ ንርኢ ኢየሱስ ክርስቶስ ነዚ እዩ ኣነን ሓቅን ህይወትን መንገድን እየ ብዘይ ኣነ ናብ ኣቦ ዝመጽእ የለን ኢሉ ዝተዛረበ እዚ ግዜ 6 ሰዓት ኣቢሉ እዩ ነይሩ እስካብ 9 ሰዓት ከዓ ምድሪ ኩላ ጸልመተት ናይ ፀሓይ ብርሃን ተኸልከለ ናይ ቤተ መቕደስ መጋረጃ ከዓ ተቐዲዱ ኣብ ክልተ ተመቕለ ኢየሱስ ከዓ ንታሕቲ ብምጥማት ንዮሐንስ ንኣዴ ማርያም እናሃደኻ በሎ ናዴ ማርያም ከዓ ንዮሐንስ እንሆ ወድኺ በላ ኢየሱስ ከዓ ብዓብዪ ድምፂ ኦ ኣቦ ነሰይ ብሓደራ ንዓኻ ይህበካ ኣለኹ በለ እዚ ምስ በለ ተፈጸመ ኢሉ ሞተ መሬት አንቀጥቀጠ ኣብዚ ግዜ እዚ ኩሉ ብፍርሓት ዝተዓዘበ ሓደ ሞት ኣለቃ እዚ ሰብ ዘይ ብሓቂ ጻዲቕ እዩ ነይሩ ኢሉ ንእግዚአብሔር ኣመስገነ
ኣብዚ ግዜ እቶም እዚ ናይ ጌታ ስቕለትን እናረኣዩ እናጨደሩን ዝነበሩ ኩሎም እዚ ነገር እዚ ምስ ረኣዩ ደንጊጾም ደረቶም እናወቕዑ ተመለሱ። ናይ ኣይሁድ ሸንጎል ኣባል ዝኾነ ሓደ ዮሴፍ ዝበሃል ጻዲቕ ሰብ ነበረ። እዚ ሰብ እዚ ኣይሁድ ኮይኑ እናሃለወ ኣብቲ ናይ ሸንጎ ምኽሮም ተግባር ኣይተሓባበረን ነበረ። እሱ ከዓ ኣርማትያስ ናብ ዝተባሃለት ናይ ይሁዳ ከተማ ሰብ እንትኾን ናይ እግዚአብሔር መንግስቲ ምምጻእ ይጽበ ነበረ። እዚ ሰብ ናብ ጲላጦስ ከይዱ ናይ ኢየሱስ ስጋ ለመነ። ኣብ ዝተፈቕደሉ ግዜ ንኢየሱስ ክርስቶስ ስጋ ኣውሪዱ ገነዞ። ካብ እምኒ ተጸሪቡ ዝተሰርሐ ሓድሽ መቃብር ኣቐመጦ። እታ መዓልቲ ከዓ ናይ ምድላው መዓልቲ ነበረት። ሰንበት ከዓ ከኣቱ ቀሪባ ነበረት። ካብ ገሊላ ጀሚረን ምስ ኢየሱስ ዝመጻ ኣንስቲ ከዓ ስዒበን ነቲ መቃብር ረኣዮ። ነቲ ስጋ ክርስቶስ እውን ከመይ ከም ዘቐምጥዎ ተዓዘባ። ድሕሪኡ ተመሊሰን ሽቶ ቅብኣን ኣዳለዋ። እቲ ሕጊ ከም ዝእዝዞ ሰንበት ከዓ ኣዕረፋ። ኣብታ ናይ ሰሙን ናይ መጀመርታ መዓልቲ እተን ኣንስቲ ዘዳለውኦ ሽቶ ሒዘን ገና ብለይቱ እናሃለወ ናብ መቃብር ከም ዝኸዳ ናይ እግዚአብሔር ቃል ይነግረና። እቲ መኽደን ናይ መቃብር ካብቲ መቃብር ተንከባሊሉ ነበረ። ናብ ውሽጢ ምስ ኣተዋ ናይ ኢየሱስ ክርስቶስ ስጋ ይረኸብኦን። በዚ ኩነታት እናተደናገጻ እናሃለዋ እንሆ ብጣዕሚ ዘንጸባርቕ ክዳን ዝተኸደኑ ክልተ ሰባት ሃንደበት ኣብ ቅድሚአን ጠጠው በሉ። እተን ኣንስቲ ከዓ ካብ ፍርሓት ዝተገሰ ናብ ምድሪ እናረኣያ ከለዋ ከምዚ በልወን፣ ህያብ ዝኾነ ንሱ ንምንታይ ኣብ መንጎ ምዉታት ትደልዩ ኣለኸን? ንሱ ተንስኡ እዩ፣ ኣብዚ የሎን። ድማ ኣብ ገሊላ ኣብ ዝነበረሉ እዋን ከምዚ ከም ዝበለኩም ኣስታውሱ። ወዲ ሰብ ኣብ ኢድ ኃጢአተኛታት ሓሊፉ ክወሃብ እዩ፣ ክስቀል ኣብ ሳልሳይ መዓልቱ ክለዓል ይግብኦ እዩ ኢልኩም ነበረ እሞ። እተን ኣንስቲ ኣብዚ ግዜ እዚ ነቲ ቃል ኣስታወሶ። እተን ኣንስቲ ካብዚ ናይ መቃብር ቦታ ተመሊሰን እዚ ኩሉ ነገር ነቶም ሐዋርያትን ነቶም ዝተረፉ ኩሎም ነገሮም። ነቶም ሐዋርያት ዝተዛረባ ኣንስቲ ከዓ መግደላዊት ማርያም፣ ዮሃና፣ ናይ ያዕቆብ ኣደ ማርያምን ምስአን ዝነበራ ካልኦት ኣንስትን ነበራ። ንሳቶም ግን እቲ ዝዛረብዎ ዘለዋ ቃል መሕተስታፍ ስለ ዝመሰሎም ኣይኣመንወንን። ጴጥሮስ ግን ተላዒሉ ናብቲ መቃብር ጐየ። ኣብኡ በፂሑ ነቲ መቃብር ደኒኑ እንተረኣየ ኣይረኸቦን። ኣብዚ እዋን ካብቶም ደቀ መዛሙርቱ ክልተ ኣብ መንገዲ እናሃለዉ ስለ እቲ ዝኾነ ኩሉ ነንባዕሎም እናተዛረቡ እናሃለዉ ኢየሱስ ኣብ መንጎኦም ኣትዩ ምስኦም ይኸይድ ይዘራረብን ነበረ። ግን ከዓ ከይፈልጥዎ ይዒንቶም ተታሒዙ ነበረ። ንሱ ከዓ እናኸድኩም ተዕልሉ ዘለኹም እንታይ እዩ በሎም። ንሶም ከዓ ብሓዘን ጠጠው በሉ። ካብኣቶም ሓደ ኣብዚ ግዜ እዚ ኣብ ኢየሩሳሌም ዝተገበረ ዘይፈልጥ ንስኻ ነዚ ዓዲ ገና ጋሻ ዲኻ ኢሉ መለሰሉ። ንሱ ከዓ እቲ ዝኾነ እንታይ እዩ በሎም። ንሶም ከዓ ከምዚ በልዎ፣ ኣብ ቅድሚ እግዚአብሔርን ሰባትን ብተግባርን ብቃልን ብርቱዕ ዝነበረ ስለ ናዝሬቱ ኢየሱስ እዩ። ንዑ ናይ ካህናት ሓለቕታትን ጸሓፍትን ንናይ ሞት ፍርዲ ኣሕሊፎም ሃብዎ፣ ሰቐልዎ ከዓ። ኣሕና ግን ንእስራኤል ከድሕና እዩ ኢልና ተስፋ ዝገበርናዮ ንዑ ኢና ነርና። ልዕሊ ኩሉ ድማ እዚ ካብ ዝኾን ሎሚ ሳልሳይ መዓልቱ እዩ ብምባል መለስሉ። ካብኡ ከዓ ምሳና ዝነበራ ኣንስቲ ገረማና። ንሰን ናብቲ መቃብር አንጊሄን ከይደን ነይረን ነቲ ስጋ ምሳኣንኦ ተመሊሰን ንሱ ብሂወት ከም ዘሎን ዝነገርዎን መላእኽቲ ብራእይ ከም ዝረኣያ ተዛረባና። ካባና ሓደ ናብቲ መቃብር ከይዶም ልክዕተን ኣንስቲ ከም ዝረኣዮ ኮይኑ ረኸብዎ፣ ንዕኡ ግና ኣይረኣይዎን። ንሱ ከዓ ከምዚ በሎም፣ ኣቶም ዘይተስተውዕሉን ሰባት ልብኹም ነቢያት ዝተዛረበው ኩሉ ካብ ምስማዕ ዝደሓረ ክርስቶስ እዚ መከራ እዚ ምቕባል ናብ ክብሩ ምእታውን ከም ዝግብኦ ኣይተጻሓፈን ድዩ? ከም ሙሴን ነቢያትን ጀሚሩ ኣብ ቅዱሳን መጻሕፍቲ ስለሱ ዝተጻሕፉ ኩሎም ኣረድኦም። ናብ ዝኸድዎ መንደር ንምብጻሕ ምስ ቀረቡ ኢየሱስ ሓሊፉ ክኸድ መሰለ። ንሶም ግን እናመሸየ ስለ ዝኾነ ምሳና ሕደር ኢሎም ኣጥቢቖም ለመንዎ። ስለ ዝኾነ ምስኦም ንምሕዳር ኣተወ። ሓቢርዎም ከዓ መኣዲ ምስ ተቐመጠ ነቲ እንጀራ ኣልዒሉ ባረኾ፣ ቆሪሱ ከዓ ሃቦም። ኣብዚ ግዜ ይዒንቶም ተኸፈታ፣ ንሱ ከዓ ካብኦም ተሰወረ። ንሶም ከዓ ድርኡ እኮ ኣብ መንገዲ ከለና ቅዱሳን መጻሕፍቲ እናገለጸ ክነግረና ኩሎ ልብና ይቃጸል ነይሩ ብምባል በቲ ዝኾነ ኩሉ ተገረሙ። ኣብታ ሰዓት ተላዒሎም ከዓ ናብ ኢየሩሳሌም ተመለሱ። እቶም ካልኦት ከዓ ብሓንሳእ ተሰብሲቦም ረኸብዎም። ንሶም ከዓ መንገዶም እቲ ዝኾነ ኩሉ ኢየሱስ ነቱ እንጀራ ምስ ቆረሰ ከመይ ከም ዝፈለጥዎ ነገርዎም። እዚ እናተዛረቡ እናሃለዉ ኢየሱስ ሃንደበት ኣብ ማእኸሎም ጠጠው ብምባል ሰላም ንዓኻትኩም ይኹን በሎም። ኩሎም ብምድንጋጽ ንድሕሪት ወደቑ። መንፈስ ዝረኣዩ ከዓ መሰሎም።
ንሱ ኸዓ በሎም ኣጆኹም ኣይትፍርሑ ንምንታይ ትጭነቁ ኣለኹም ንምንታይ ጥርጣሬ ሓደረኩም ኢደይን እግረይን ረዩ ኣነ ባዕለይ እየ ንኽእኑ እሞ ረአዩኒ በኣይ ከም እትርእይዎ መንፈስ ስጋን ዕጽምቲ የብሉን እሞ እዚ ኢሉ የዳውን ኣጋሩን ኣራዮም ንሳቶም ገና ካብ ድንጋጾም ከይተመለሱ ከለዉ ገለ ዝብልዕ ነገር ኣለኩም ዶ በሎም ንሶም ከዓ ካብ ዝተጠበሰ ዓሳ ሓደ ቁራስ ሃብዎ ንሱ ከዓ ተቐቢሉ ኣብ ቅድሚኦም በልዐ ንሱ ከዓ ምሳኻትኩም ኣብ ዝነበርኩሉ እዋን ብሙሴን ብነቢያትን ብቅዱሳን መጻሕፍትን መዛሙራትን ስለ ዝተጻሕፈ ክፍጽም ይግበአና ኢሉ ዝነገርኩኹም ቃል እዚ እዩ በሎም ኣብዚ ግዜ ቅዱሳን መጻሕፍትን ከስተውዕሉ ኣእምሮኦም ከፈተሎም ከምዚ ከዓ በሎም ከምዚ ዝበለ ተጻሒፉ እዩ ክርስቶስ መከራ ክቕበል ኣብ ሳልሳይ መዓልቲ ክትንስእ ኣብ ኢየሩሳሌም ጀሚሩ ንንስሓ ናይ ሓጢኣት ስርየት ብሽሙ ክስበኽ እዩ ንስኻትኩም ከዓ ነዚ ምስክር ኢኹም ኣነ ከዓ ኣቦይ ዝለኣኸኒ ተስፋ ክህበኩም እየ ካብ ላዕሊ ሓይሊ እስካብ እትቕበሉ ኣብ ኢየሩሳሌም ጽንሑ ድሕሪ እዚ እስካብ ቢታንያ ሒዝዎም ወፀ ይደልዕሉ ከዓ ባረኾም እናበረኾም ከሎ ካብኦም ተፈልዩ ናብ ሰማይ ይዓረገ ንሶም ከዓ ሰገድሉ ብዓብዪ ሓጎስ ከዓ ናብ ኢየሩሳሌም ተመለሱ ንእግዚአብሔር እናመስገኑ ከዓ ኩሉ ግዜ ኣብ ሓደ መንፈስ ነበሩ ብምባል ናይ እግዚአብሔር ቃል ይነግረና ጎይታና ኢየሱስ ክርስቶስ ብኽብሪ ናብ ሰማይ ዝኸደ ጌታ ብኽብሪ ክወስደና ተመሊሱ ክመጽእ እዩ አሜን